ክቡራት ተኸታተልቲ መደብና፣ ድሓን ቀኒኹም። ካብ ሎሚ ጀሚሩ ንውሑዳት መዓልትታት ብተኸታታሊ ብዛዕባ ምምሃር ደቅና ኣብ ቤተ ክርስቲያን ከመይ ጌርና ክንምህሮም ከም ዝግብኣና ናብ ዝብል ኣርእስቲ ክምህር እየ። እዚ ኣብ ብዙሕ ዓድታት ዝምሃርኮ ነገር እዩ። ክምህሮ ከለኹ እንተወሓደ ንዓርቢ፣ ቀዳም፣ ሰንበት ኢና ንነዊሕ ሰዓታት ንመሃሮ። ነዚ ኩሉ ከምኡ ከቕርቦ ይደለኹን፣ ምኽንያቱ ክነዊሕ እዩ። ስለዚ ኣሕፅር ኣቢለ ከካፍለኩም እየ። ድሕሪ እዚ ዝያዳ ነገራት እንድሕር ኣድልዩና ብኢንተርኔት ድዩ ብሜይል ድዩ ክንራኸብ ሞ ሓሳባት ክንላወጥ ንኽእል። ኣብኡ ድማ ሓሳባትኩም እንድሕር እቲኹም ካልኦት እውን ትውስኹሉ ነገር እናወሰኽኩም ከነማዕብሎ ንኽእል ኢለ ሓስብ። እታ መጀመርያ ቤተ ክርስቲያን ሓላፍነታ ንደቅና ዝምልከት ከርኢ ደስ ይብለኒ። እዚ ማለት እቶም መራሕቲ ቤተ ክርስቲያን፣ እቲ ምእመን ከ እንታይ እዩ ግዲኡ፣ እንታይ እዩ ሓላፍነቱ ክንሪኦ ደሊ። ኣስዒቡ መምህር ዝበሃል እንታይ ባህሪ ክህልዎ ኣሎ፣ እንታይ ክእለት የድልዮ፣ ክትምህር ከለኻ ሲ ብኸመይ ጌርካ ኢኻ ዝማርኽ ጌርካ እትምህር ዝብል ካልኣይቲ ኣርእስትና እያ። እዚ ወላ ናብቲ ትግርኛ ቤተ ክርስቲያን ክንምህር ከለና፣ ንዓበይቲ ክንምህር ከለና፣ ኣብ ቤተ ክርስቲያን ክንሰብኽ ከለና ክንጥቀመሉ ንኽእል ሜላታት ክትንክፍ እየ። ድሕሪኡ ትምህርቲ ሰንበት ከመይ ጌርና ንደቅና ኣብኡ እንተሓዝናዮም እዩ፣ ከመይ ጌርና እንተመቐልናዮም እዩ፣ እንታይ የድልየና ኢልና ክንርኢ ኢና። እዚ ነቶም መምሃራን ጥራይ ዝኾኑ ዘይኮነስ ኩሉ ሰብ ክርእዮ ዘለዎ፣ ኩሉ ሰብ ክመሃሮ ዘለዎ ኢለ ሓስብ። እምበር ናብታ ቀዳመይቲ ርእስቲ ክንኣቱ፣ ዕዮ ወይ ድማ ሓላፍነት ቤተ ክርስቲያን እንታይ እዩ? ዕዮ ቤተ ክርስቲያን እንታይ ምበልኩሞ? ሕፅር ብዝበለ እንድሕር ክጥቕሎ ኮይነ፣ ቤተ ክርስቲያን ትምግብ እዩ። ናይ መግቢ ቦታ እዩ ቤተ ክርስቲያን። እንታይ ማለት እዩ? እወ መንፈሳዊ ምግቢ እያ ትምግብ፣ ግን ትምግብ እያ። ትምግቦም ድማ ክልተ ተፈላለዩ ሰባት ኣለዉ። ገሊኦም ናይ ሓቂ ንኣምላኽ ዝፈልጡ እዮም። ንዕኦም ክዓብዩ ትገብሮም፣ ነቶም ዘይፈልጡ ድማ ንኽፈልጡ ድማ ትድግፎም። ስለዚ ካብ ሓንቲ ሬስቶራንት እያ፣ እዚኦም ክልተ ዓይነት ሰባት ድማ ኣለውዋ። ነዚ ከተማልእ ቤተ ክርስቲያን ገንዘብ የድልያ። እዚ ገንዘብ ዘድልያ ብዙሕ ወፃኢታት ክሽፈን ስለ ዘለዎ እዩ። እዚ ርዱ እዩ ንኩላትና። እንታይ እንታይ ኑቲ ብዙሕ ገንዘብ ዘውፅእ? መጀመርታ እቲ ዓቢ ቤተ ክርስቲያን ክንገዝእ ወይ ድማ ነቲ ቤተ ክርስቲያን ክንካረ ወፃኢና ዓቢ ንሱ እዩ። መእከቢ ቦታ ክተዳልወልና። ካልእ ከ ናይ ሙዚቃ መሳርያታት ንምግባር ድዩ ወይ ከምኡ ዝመስል ኮንፈረንስ ከነዳሉ ዲና ወይ ድማ ሓቢርና ንዛነየሉ ግዜታት ክንገብር ድዩ? ከምኡታት ዝኣመስሉ ወዘተ ኢለ ኣቐሚጠ ኣለኹ። ከምዚታት ዝኣመሰለ ነገር ክንገብር እያ ቤተ ክርስቲያን ዕዮኣ። እቲ ጎል እንታይ እዩ? እቲ ዕላማ እንታይ እዩ? ሰባት ንኣምላኾም ክፈልጡ፣ እቶም ዝፈለጡ ድማ ዝያዳ ክቐርቡ እዩ። መእከቢ ድልየና፣ ብሓንሳብ ሓቢርና ክንከውን ዘለና፣ ክንዘናጋዕ እውን ዘሎና፣ ናይ ሙዚቃ መሳርያታት ዘድልየና፣ እዚ ኩሉ ወፃኢታት ዘድልየና እቲ ዕላማኣ ንምውቃዕ እዩ። ልክዕ ከምኡ ንደቅና የድልዮም እዩ። እዛ ደቅና እትብል ኣብዚ ፅሒፍያ ዘለኹ፣ ኣስሚረላ ዘለኹ፣ ደቀይ፣ ደቅኻ፣ ደቅኺ ካብ ዝበሃል ክንወፅእ ስለ ዝደለኹ እየ። ኩሎም ኣብቲ ቤተ ክርስቲያን ዝመፁ ዘለዉ ኩላቶም ደቅና ምዃኖም ተተረዲኡና ዓብዪ ነገር ኢና ንገብር። ስለዚ ድማ እዩ ወላ ዘይወለድካ ሰብ እንተ ደኣ ኣለኻ፣ ደቂ ግን ኣለውኻ። እቶም ኣብ ቤተ ክርስቲያን ዘለውስ ደቅኻ እውን እዮም። ዘይወለድክ እንተለኺ ደቅኺ እዮም። ስለዚ ቤተ ክርስቲያን ንደቅና ኸ እንታይ ክትገብረሎም የድሊ? ልክዕ ከምቲ ናይ ዓበይቲ ከድልያ እዩ። እንታይ? ንሶም እውን ብሓንሳብ ዝምገቡሉ፣ ልክዕ ከም ሬስቶራንት ማለት እዩ፣ መንፈሳዊ ምግቢ ዝምገቡሉ። ስለዚ ቦታ ከተዳልለዋ፣ ምግቢ ድማ ከተዳልለዋ ማለት እዩ። እቶም ንጎይታ ዝፈልጡ፣ ኣምላኾም ዝፈልጡ ዝያዳ ክፈልጥዎ፣ እቶም ዘይፈልጡ ድማ ንኣምላኽ ክፈልጡ እያ ትገብር። ልክዕ ከምቲ ናይ ዓንተቦይ ገንዘብ ከተውፅኣሎም የድልያ፣ መእከቢ ቦታ ከተዳልወሎም የድልያ፣ ናይ ሙዚቃ መሳርያታት የድልዮም፣ ዝዘናግዕሉ የድልዮም፣ ኮንፈረንስ የድልዮም፣ እዚ ኩሉ ወዘተ ኢልናዮ ዘለና ከድልዮም እዩ። ብሓቂ ድማ እንድሕር ርኢናዮ ናቶም እምበር ዝያዳ የድሊ ካብ ናይ ዓበይቲ ንላዕሊ። ምክንያቱ ዝያዳ ፆታ ዘድልዮ፣ ዝያዳ ወጻኢ ዘድልዮ፣ ዝያዳ ምዝንጋዕ ዘድልዮ ንደቅና እዩ። እሞ ቤተ ክርስቲያንና ከመይ ይመስላ ኣለዋ? ወጻኢታተንሲ ከመይ ይመስል ኣብኡ ክንርኢ ደሊ። ካብቲ ናይ ዓበይቲ ንላዕሊ ናይ ደቅና እዩ ኣዝዩ ዘገድስ። ክበዝሕ ዘለዎ ቆላሕታና ናብኡ ክኸውን ዘለዎ ብዛዕባ እቶም ደቅና እዩ። ሓቀይ ዶ ኣይኮንኩን? ብዙሕ ንሕና ድልወጥ ነገር የብልናን። እቲ ሒዝናዮ ዘለና እምነት ሒዝና ኣሎና። ደቅና ግን ካብ መጀመርታ ኣብኦም እንድሕር ኢንቨስት ዘይጌርና፣ ኣብ በብመዓልቲ ኣብ ዝመፁ እንድሕር ኣብኦም ነውዕሎ ነገር እንድሕር ዘይብልና ክንከስሮም ኢና። ስለዚ ዝያዳ እባ ንቆልዓ የድልዮ። ምክንያቱ ቃል ኣምላኽ ኣብ ምሳሌ 22:6 እንታይ እዩ ድብል? ንቆልዓ እታ ክኸደላ ዝግብኦ መገዲ ኣላምዶ እሞ ምስ ኣረገ ካብኣ ኣይከልግስን እዩ። ስለዚ ቆልዓ ከሎ ግና ኣብቲ ንጹህ ኣእምርኡ ግና እታ ክለምዳ ዘለዎ ነገር ክንገብር ምእንቲ ብዙሕ ዕዮ ኣሎና። ዲ ኤል ሙዲ ዝተባህለ ሰብኣይ ተዛረባ ዘረባ ቅድሚ ሕጂ ልዒለ ኣለኹ፣ ንዓይ ኣእምሮይ ቀይራትኒ። እንታይ ኢሉ መሲልኩም? ዓብዪ ኮንፈረንስ ኣገልጊሉ ክምለስ ከሎ ከመይ ነይሩ ኮንፈረንስ ኢሉ ኣብቲ ሆቴል ዝረኸቦ ሰብኣይ። እሱ ድማ ኢሉ፣ እንታይ ኮንካ ደኣ ክንዲ ዘይተሓጎስካ ምስ በሎስ፣ ብዙሕ ሰብ ነይሩ ክነሱስ ክልተን ፍርቅን ሰባት ጥራይ ንጎይታ ክቕበሉ ወፂኦም ኢሉ። ሕጂ እቲ ሰብኣይ ኣብ ሆቴል ዝሰርሕ ሕቶ ፈጢሩሉ። ክልተን ፈረቓን ትብሎም ዘለኻስ ኢልዎ። ክልተ ሰብኡትን ሓደ ቆልዓን ዶ እዩ ኢሉ ሓቲትዎ ይበሃል። ከምኡ ኣይኮነን ኢልዎ። ከም ስእሊ ንሪኦ ዘለና ክልተ ቆልዑን ሓደ ዓብ ሰብን እዩ። ናይ ሰብ ዕድመ እንድሕር 80 ዓመት ኮይኑ፣ 70 ወይ 80 ስለ ዝብሎ 80 ንግበሮ። 40 እንድሕር በፂሑ ሓደ ሰብ ካብኡ እኒኦ ፍርቂ ሰብ እዩ ዝኸውን፣ ምክንያቱ ፍርቁ በሊዕዎ እዩ። 50 እንድሕር በፂሑ ርብዒ ሰብ ኮይኑ ኣሎ፣ ምክንያቱ ተሪፈንኦ ዘለዋ ርብዒ እየን። ብሓቂ ርብዒ ምዃንና ፍርቂ ምዃንና ተሪፍና ዘለና እንተንፈልጥ እሞ ምሉእ ዕድመ ዘለዎም ህይወቶም ምሉእ ዝኾነ ቆልዑ ኣብ ኢድና ከም ዘለዉ፣ ሓደ ጽባሕ እንታይ ከም ዝኾኑ ዘይንፈልጦ፣ እቶም ምሳና ዘለዉ ዓበይቲ ጽባሕ እንታይ ከም ዝኾኑ ዳርጋ ፍሉይ ነገር ክመጽእ ተኽእሉ ውሑድ እዩ። እቶም ንኣሽቱ ግን ክሳዕ ዓቢ ደረጃ ክበጽሑ ዝኽእሉ ቆልዑ ኣብ ኢድና ክነሶም፣ ብዛዕባኦም ክንዲ ንግደስ ብዛዕባ እቲ ፍርቂ ሰብን ርብዒ ሰብን ቤተ ክርስቲያናትና ክቃለሳ ይረአ። እንተ ንኽእል ዘለና ኩሉ ኢንቨስት ንገብሮ ኣብ ደቅና እንተዝኸውን ዓቢ በረኸት እዩ። እዚ ድማ ምእመናን ቤተ ክርስቲያን ክፈልጥዎ ኣለዎ። እዚ ድማ መራሕቲ ቤተ ክርስቲያናት ክፈልጥዎ ይግባእ። ደቅና ካብቲ መጀመርያ ክንዕብዮም ከለና ቤተ ክርስቲያኖም ከም ዝፈትዎ ክንገብሮም ግቡእ እዩ። ቤተ ክርስቲያኖም እንድሕር ፈትዮሞ ናብ ቤት ኣምላኽ ምኽያድ ደስ ዝብሎም እንተ ደኣ ኮይኖም፣ ገና ካብ ብንእሽትዮም ድሓር ካብኡ ኣይከልግሱን እዮም። ንቤተ ክርስቲያኖም ግና ክንዲ ዝፈትውዎ እንድሕር ክጸልእዎ ጌርናዮም ድማ ዓብዪ ክሳራ ይበጽሓና ማለት እዩ። ዳዊት እንታይ ዲዱ? ናብ ቤት እግዚኣብሔር ንኸይድ ምስ በሉኒ ተሓጐስኩ ኢሉ። ንኸይድ ክብሉኒ ከለዉ ገና ተሓጐስኩ ኢሉ። ገና እኮ ቤት እግዚኣብሔር ኣይበጽሐን። ንኸይድ ገና ክብሉኒ ከለዉ ተሓጐስኩ። ደቅና ናብ ቤት እግዚኣብሔር ንዑና ክንብሎም ከለናስ ይሕጐሱ ዶ? ወይስ ኣነ ክኸይድ ኣይደልን እየ ይብሉና? እንተ ደኣ ደቅና ድሕጐስሉ ኮይኖም፣ ደኺሙኒ ኣሎ፣ ኣይከይድን ኢሎም መዓልቲ ከብጽሓካ ኣይክእልን እየ ወላ እንተበልናዮም፣ ኣብጽሓኒ ኢሎም ከገድዱና ወይ ካልእ ሰብ ሕተት ከብጽሓኒ ዝኽእል ክብሉና ይጅምሩ። እንተ ደኣ ዝፈትዎ ኮይኖም፣ እንተ ደኣ ዘይፈትዎ ኮይኖም ግና ንዑናይ ክንብሎም ብሓይሊ ኣመንጊግና ኢና ንወስዶም። ኣሕዋተየ፣ ኣይናይ ድዩ ትተገድስ? ክሳዕ ደቂ 15፣ 16 ዓመት ዘለውሉ ግዜ ድዩ ወይስ ድሕሪኡ ዘለዎ ግዜ እዩ? እቲ ዘገድስ እቲ ድሕሪኡ ዘሎ እዩ። እዚ ክሳዕ 15 ዘሎ ናይ ምልማድ ግዜ እዩ። እቲ ብባዕሎም ንቤት ኣምላኽ ክፈትዎ ክንገብሮም እንተ ደኣ ኮይንና፣ ኣብ መጀመርያ ዘለዋ ዕድመታት ተጠንቂቕና ንደቅና ከም ዝፈትዎ ክንገብሮ፣ ዝጸልእዎ ነገር ከነልግስ፣ ዝፈትዎ ነገር ክንገብረሎም ሓደራ ክብለኩም ደስ ይብለኒ። እምበኣር ክልተ እየን እተን ነጥብታት። እንታይ የሐጉሶም? እንታይ ከ ክጸልእዎ ንቤት ኣምላኽ ይገብሮም? ደቅና ክፈትዎ ዝገብሮም ነገር ብኡ ዘይንጅምር። እንታይ እዩ ክፈትዎ ዝገብሮም ነገር? ሓልዮትን ፍቕርን እንድሕር እዮም። ሓልዮትን ፍቕርን እንተ ደኣ ኣሎ ደቅና ክፈትውዎ እዮም፣ ብሓቂ ክፈትውዎ እዮም። እቲ ሓልዮትን ፍቕርን ከ ብምንታይ ይረአ? ሓደ እቲ ዝመሃሩሉ ቦታ ድበልናዮ፣ እቲ ዓቢ ወጻኢ ዝመሃሩ ቦታ ክጥዕሞም ከሎ እዩ። ኣብ ገለገለ ዓድታት እኸይድ ክሪኦ ከለኹ እቶም ቆልዑ ደቅና ዝእከብሉ ቦታ ዝምቹ ቦታ ኣይኮነን፣ ንዖም ዝሰማምዖም ቦታ ኣይኮነን፣ ክመሃሩሉ ዝኽእሉ ቦታ ኣይኮነን፣ ክጻወትሉ ዝኽእሉ ቦታ ኣይኮነን። እሞ ዓቕልና እኮ ጸይቡና፣ ቦታ ኮይና ስኢና ትብሉ ትኾኑ። ሓቂ ኸኣ እዩ እዚ። ምልስ ኣቢለ ገልቢጠ ክሓተኩም እየ። እቲ ፍርቂ ሰብ ንብሎ ዘለና እቶም ዓበይቲ ንዓና ዝኸውን ቦታ እንተዘይከውን፣ ንምሳሌ ጸቢቡና እንተ ደኣ ኮይኑ፣ ንኣብነት ማካይንና ፓርክ ንገብረሉ ነቐምጠሉ ቦታ እንድሕር ስኢና እንታይ ንገብር? ካልእ ቦታ ንናዲ፣ ኣብ ካልእ ንኸይድ፣ ግድን ንቕይር። ኣሕዋተይ፣ ንደቅና እንተ ደኣ ዘይጥዕም ኮይኑ እንታይ ክንገብር ኣሎና? ብርግጽ ክንቅይር ኣሎና። ምናልባት ዋግኡ ክብር ዝበለ ዲና ክንከይድ፣ ግን ክንቅይሮ ከገድደና እዩ። ሓደ ሓደ ቦታታት ዓቢ ቦታ ይወሃብ እሞ ኣብ ከኩርናዕ ኮይኖም ቆልዑ ዝምህሩ ርእየ ኣለኹ። ክንዲ ድላዮም ንፉዓት መማህራን ይሃልውና፣ ክንዲ ድላዮም ንፉዓት፣ ኣዝዮም ንፉዓት ተባህሉ ንቆልዑ ክምህሩ ሲ ኣብ ኩርናዕ ኩርናዕ ኮይኖም ክምህሩ ኣይክእሉን እዮም። ምክንያቱ ንቆልዓ ክትምህሮ እንተኮይንካ መንገድታት ኣሎ፣ ሜላታት ኣሎ። እናደቀስካ ዲኻ፣ እናተገልበጥካ ዲኻ፣ ዓው እናበልካ ዲኻ ክትምህር፣ ተዋስኦ እናሰራሕካ ዲኻ፣ ንኻልኦት ናቶም ሓሳብ ክሰርቕ እዩ። ስለዚ ክመሃሩ ይክእሉን እዮም። ገለ ዝረኣኽዎ ኣብ ቀጣን ኮሪድዮ ዝመሃሩ ቆልዑ ርእየ ኣለኹ። ገለ ምናልባት ማይ ዝኣትወሉ ቦታ ንርኢ ኣለኹ። ጫውጫው ዘለዎ ቦታ ርእየ ኣለኹ። እንታይ ክብል ደልየ ኣሕዋተይ? ዝጥዕሞም ቦታ ክንገብረሎም ግድን የድሊ እዩ። ኣብ ሓደ ቦታ ከይደሲ ክምህሮም ምስ ከድኩ ነቶም መንእሰያት፣ "እዛ ቤተ ክርስቲያን ብጣዕሚ እያ ትፈትወኩም" ኢለ ነጊረዮም። ድሓር ሓደ መንእሰይ ነይሩ ብኡ፣ "ኖ" ኢሉኒ። እቲ ምላሹ ኣሰንቢዱኒ። ድሓር ደይሓቶ ኢለ፣ "ንምንታይ ከምኡ ኢልካ?" ኢለዮ። "ረእዮ እሞ" ኢሉኒ። እዚ ሴድያታት ኮፍ እንብለሉ ናይ ቆልዓ ሴድያ እዮም ሂቦሞ። "ኣብ ናይ ቆልዑ ሴድያ ኮፍ ኣብሉና" ኢሉኒ። "ንሕና ካብኦም ንነውሕ" ኢሉ። "ሴድያና ግና ጥዑም ኣይኮነን፣ ናይ ቆልዑ ሴድያ ተዋሂቡና ኣሎ" ኢሉ። እንታይ ድዩ እሞ መሲሉካ? ምናልባት ኮ ሴድያ ስኢኖም እዮም ገለ ኢለ ከመኽኒ ፈቲነ። ምስ ፈተንኩ እቲ ቆልዓ ድበለና ኣይርስዓን። "ስኢኖም ይኾኑ" ኢሉ። "እንድሕር ስኢኖም ግን ሴድያ ደይቀያይሩና፣ እቲ ናቶም ሴድያ ንዓና ዘይህቡና" ኢሉ። ነዚኣስ እንታይ ትምልሹላ? መልሲ ምሃብ ስኢነ ስቕ ኢለ። ምክንያቱ ሓልዮትን ፍቕርን ይረአ እዩ። ካብ ብቆልዑቶም ኮይኖም ክመሃሩሉ ዝኽእሉ ቦታ እንድሕር ኣዳሊኻሎም፣ ቤተክርስትያን እንድሕር ትገብረሎም ኮይና፣ ምስኡ ድማ መጻወቲ ክጻወትሉ ዝኽእሉ እንተ ደኣ ትዳልወሎም ኮይና፣ እቶም ቆልዑ "ኣሃ፣ ቤተክርስትያን ትሓልየልና እያ፣ ተፍቅረና እያ" ክብሉ ይገብሮም። እዚ መጻወቲ ዝተፈላለየ ነገራት እዩ ዝኸውን። ነቶም ንኣሽቱ ድዘልሉ፣ ከምዚ ሰለል ዝብልሉ ከድልዮም እዩ። ዕብይ እናበሉ ክኸዱ ባስኬትቦል ዝጻወትሉ ድዩ ገለ ከድልዮም እዩ። እተን ኣዋልድ ምናልባት ቮሊቦል ዝጻወታሉ፣ ኩዕሶ እግሪ ዝጻወትሉ ክንገብር። ምናልባት ኣብዚ ሰባት ቦታ ስኢና ኣለና፣ መዓስ ናይ ባስኬትቦል ክህልወና ሕጂ እውን ትብሉ ትኾኑ። ይርድኣኒ እኮ፣ ይርድኣኒ እዩ። ግና ናብ ዝበለጸ ቦታ፣ ናብቲ ድሓሸ ክንገብረሎም ንኽእል ኢና። ከመይ ጌርና ክንገብረሎም ከም ንኽእል እንድሕር ሓሲብና፣ ካልእ መገድታት እውን ክንፈጥር ንኽእል ኢና። ብሕልፊ እዞም መንእሰያት ደቂ ተባዕትዮ፣ እዚ ባስኬትቦል ጌርና፣ ኩዕሶ እግሪ ጌርና ክንሕዞም ከለና ኣብ ቤተ ክርስቲያን፣ ካብ ብዙሕ ነገራት ክድሕኑሉ ዝኽእሉ፣ ሓንጎሎም ካልእ ነገር ካብ ምሕሳብ ኣብኡ ክተሓዝሉ ዝኽእሉ መገዲ ክንገብር ንኽእል ኢና። ምክንያቱ መጽሓፍ ቅዱስ ምሂርናዮም፣ ካልእ ነገራት ድማ እናምሃሮም ከይሰርቆም ምእንቲ፣ መጽሓፍ ቅዱስ እናምሃርና ብስፖርት ጌርና እውን ክንሕዞም ዓብዪ ነገር እዩ። ካልእ ክግበረሎም ዘለዎ ከከም ዕድሚኦም ዝበልዕዎን ዝዛነዩሉን ግዜ ምግባር እዩ። ቆልዓ ከለና ንዝክሮ ኢና። ንኣሽቱ ነገር ተገብረልና ዓብዪ ነገር ክመስለና ይኽእል፣ የሐጉሰና ድማ። ስለዚ ንደቅና ከምዚ ክንገብረሎም ከም ዝግባእ ከዘኻኽር እፈቱ። ኣስዒበ ግን ንቤተ ክርስቲያን ክጸልእዎ ዝገብሮም ነገራት ኣሎ እሞ፣ ንሱ ሓደራ ክንቆርጾ ኣለና፣ ጠጠው ከነብሎ ኣለና ክብሎ ዝደሊ ግን ነገር ኣሎ። እንታይ እንታይ እዩ ንቤተ ክርስቲያን ከም ዝጸልእዎ ዝገብሮ? ሕጂ ኣብኡ ኣይከይድን እየ ክሳዕ ዝብሉ ዝገብሮም? ኪድ ከይትብለኒ ናብኡ ዘብሎም ነገራት ሓደ ምስ ዘይመሰትኦም ክምሃሩ ከለዉ እዩ። ምስ ምዕባይካ ዝኾነ ክትምሃር ዋ ሓጎስ እዩ። ምክንያቱ ምስ ዓበይቲ ምሃር ኣለኹ ኢኻ ትብል። ምስ ምንኣስካ ዘሎ ክትምሃር ግና ዝፈትዋ የለን። ምስ ቆልዑ እክቡና ኣሎ ይብሉኻ። ስለዚ ዝተፈላለየ በብዕድሚኦም ጌርና ክንመቕለሉ እንኽእል እንተወሓደ ኣርባዕተ ሓሙሽተ ክፍልታት ክህልወና ዘለዎ ቦታ የድልየና። ማዕረ ማዕሪኡ ክትንክፋ ዝደሊ እንተ ደኣ ሰዓት ዝነውሕ ኮይኑ ንቤተ ክርስቲያን ምኻዶም ክጸልእዎ ይገብሩ። ብዛዕባ ሰዓት ምንዋሕ ሕማቕ እዩ ኢልካ ክትምህር ከለኻ፣ ትዛረብ ከለኻ ዘይመንፈሳዊ ዘረባ ትዛረብ ዘለኻ ከምስል ይኽእል እዩ፣ ግን ኣይኮነን፣ ኣይኮነን። በቲ ዘሎና ግዜ ብግቡእ ተጠቂምናሉ፣ በታ ዘላ ሰዓት ድማ ዝግባአና ኣምልኾ ድዩ ትምህርቲ ጌርና ብሰዓትና ምውፃእና ንሓዳርና ጽቡቕ፣ ንደቅና ጽቡቕ፣ ንኹሉ ነገር ጽቡቕ እዩ። ቀዳማይ ዘርጠብጠብ ስለ ንብል ኣብ ምምጻእ ሰዓትና ይድፋእ። ካልኣይ ኩሉ ስሩዕ ስለ ዘይኮነ ሰዓትና ይድፋእ፣ ይምጠጥ። እዚ ድማ ኣብ መወዳእታ ንመን ይጎድኦ? ንደቅና ይጎድኦም። እዚኣ ሓደራ ኢለ ክቐምጣ እደሊ ኣለኹም ብሓድሽ። ኣብ ገለገለ ቦታታት እቲ ኣኼባ ይነውሕ እሞ ደቅና እንታይ ከም ዝገብሩ ዘለዉ ድሕሪ ኣኼባ ዝፈልጦም እውን የለን። ሓንሳብ ናዮም ኣብቲ ቤተ ክርስቲያን ኮፍ ምስ በልና ድሕሪኡ እንታይ ይገብሩ ኣለዉ ቆላሕ ድብሎም ሰብ የለን። እዚ ንብዙሕ ሕማቕ ነገር ከጋልጸና ይኽእል እዩ። ምናልባት ኣብ ካልእ እተገርብረ ነገራት እንተተዛረብኩ ከም ኣብነት ክጠቕመና ይኽእል ኢለ ሓስብ። ብቐረባ ደዛርበኒ ዝነበረ መንእሰይ እቲ ሕማቕ ነገር ሲ ኣብ ቤት ኣምላኽ እዮም ምሂሮምኒ ኢሉኒ። እዚ ዝኾነሉ ድማ ኢሉ እቲ ፕሮግራም ኣብ ዘለዎ ንሶም ተማሂሮም ይፍደሱ እሞ ምስ ወድኡ ኣብቲ ድሕሪ ባስኬትቦል መፃወቲ ኮይንና ኢና ድላይና ንገብር ኢሉኒ። እዚ ሓደ ሰብ ጥራይ ከይከውን ይኽእል፣ ብዙሓት ከምዚ የጋጥሞም ይህሉ ኸውን። ኣሕዋተይ፣ ነቶም መምሃራን ናይ ቆልዑ ኸ ክንደይ ሰዓታት እዮም ክምህሩ? ክንደይ እዮም ክሕዝዎም? ስሊኦም ከ ሓልዮት የብልና እንድዩ? ስለዚ ሓደራ ክብሎ እደሊ ኣለኹ። ብሰዓትና ጀሚርና ብሰዓትና እንውድኦ ፕሮግራማት ይኹነልና። ካልእ ዘይደለይዎ ነገር ክገብሩ ከለዉ እዩ ከይፈትዎ ዝኽእሉ። ንኣብነት ከምዚ ብዘርእየኩም ዘለኹ ክዝምሩ እንድሕር ዘይደልዮም እሞ እንድሕር ዘሚሮም፣ ተዋስኦ ክገብሩ ዘይደለዩ ቆልዑ እንድሕር ተዋስኦ ገይሮም ብግድን ተባሂሎም ክገብርዎ ከለዉ ብዛዕባኡ ደለዎም ኣብ ኣእምሮም ዘቐምጥዎ ስእሊ ጽቡቕ ኣይኮነን ማለት እዩ። ደስ ኢልዎም ክገብሩ ከለዉ ግና ጥዑም እዩ። እቲ ደስ ዝበሎ ይግበር፣ እቲ ደስ ዘይበሎ ድማ ኣይግበር። ፈልጥ እየ፣ ምስ ቆልዑ ስለ ዝሰርሕ ብዙሕ ግዜ ሎሚ ደስ ይብለኒ ክገብር ተዋስኦ ኢሉካ ድሕር ጸኒሑ ተመይሱ ሰሙን ክተርፋ ከላ ኣይደልን እየ ክብል ይኽእል እዩ። ኣብኡ ግን ሕጊ እንድሕር ኣውፂና ኣብዚ ካብዚ እኒኦ ኣይቀየርን ኢልና እንድሕር ነጊርናዮም ይርድኦም እዩ። ስለዚ በታ ሕጊ ድማ ንኸይድ። ነቲ ዝደለየ ይዝምር፣ ክጠቅስ ዝደለየ ይጠቅስ፣ ኮፍ ዝብል ክብል ዝደለየ ድማ ኮፍ ይብል። ነፃነት ዘለዎ ክኸውን ከሎ ኣዝዩ ይጠቅም። ራብዓይ ናይ መወዳእታ ክዛረባ ዝደሊ፣ ኣብ ቤት ኣምላኽ መጺኦም ብሕልፊ ድማ ኣብቲ ናይ ቲንኤጀር ዕድመ ክጉብዙ ዘለውሉ ግዜ ጀሚርካ ንገሊኦም ነቲ ቤት ኣምላኽ ክጸልእዎ ዝገብሮም ዘሎ ንሕና እንዛረቦ ዘይግቡእ ዘረባታት እዩ። እቲ ወለዱ ክቐጽዕዎ ዝግባእ፣ እቲ ወለዱ ክነግርዎ ዝግባእ ኣብ ቤተ ክርስቲያን ክንነግሮ ንሕና ሓላፍነትና ኣይኮነን። ንኣብነት ኣካዳድንኡ እንድሕር ዘይፈተናዮ ብዛዕባ ኣካዳድንኡ ክንዛረብ ናትና ኣይኮነን። ብዛዕባ ኩትሻ እንድሕር ክንዛረብ ኮይንና፣ ብዛዕባ ዝገበሮ ጨጉሮም ድዩ ብዛዕባ ገለ ክንዛረብ ተደኣ ኮይንና ዝያዳ ንሕና እንታይ ኣእተወካ ክብሉ እሞ ነቲ ቤት ኣምላኽ ድማ ብሰርና ከይፈትዎ ክንገብሮም ንኽእል ኢና። ኣሕዋተየ፣ እዚአን ኢለ ግና ናብ ራእይና እቲ ንሪኦ ዘለና ከነተሓላልፈልኩም ደስ ይብለኒ። ኣብ ቤተ ክርስቲያናትና ዝድሕኑ ሰባት ንጎይታ ክቕበሉ ዝመፁ ሰባት ውሑዳት እዮም ዘለውና። ከምኡ ኮይኑ ድማ ነቶም ዝወለድናዮም ክንስእንሲ እዚ ከመይ ድበለ ከቢድ ነገር እዩ። ደቅና ተሳሚዕዎም ኣብቲ ቃል ኣምላኽ ተተኺሎም ምእንቲ ክዓብዩ ግድን ከድልይ ዘለዎ ነገራት ኣሎ። ሓደ ካብኡ ድማ ኣገልገልቲ ሕፅረት እዩ። ሰብ ዝፈትዎ ኣገልግሎት ኣሎ። ብዛዕባኡ ቅድሚ ሕጂ ምሂረ ኣለኹ። ሰብ ድማ ደስ ዘይብሎ ኣገልግሎት ድማ ኣሎ። ንሰን ካብአን ክልተ፣ ሓደ ንቆልዑ ምሓዝ እዩ፣ ካልኣይ ምፅራይ ይመስለኒ። ስለዚ ቆልዑ ምሓዝ ዝደሊ ሰብ ኣይህሉን እሞ በቃ ደርቢና ጥራይ ክንከይድ ንደሊ። እሞ ሓወይ፣ እሞ ሓፍተይ፣ ሓደራ ዶ ክብለኩም? መን ደኣ ይምሃሮም እሞ ነዞም ቆልዑ? እንታይ ኮይንና ኢና ኸ መምሃራን ንስእን? ንምዃኑ ክንደይ መምሃራን የድልዩ? ብዙሓት። ከም ብዝሕና እንድሕር ብዙሓት መምሃራን ረኺብና ኩሎም ከዕርፉ እውን ይኽእሉ። እንተወሓደ ግን ነፍሲ ወከፍ ክፍሊ ክልተ ወይ ሰለስተ መምህር ከድልያ እዩ። ኣብቲ ዝቕፅል ከምኡ ብዛዕባኡ ክዛረብ እየ። ግን ነቶም ንኣሽቱ ሰለስተ ድኾን እናተቐያየሩ ማለት እዩ፣ ወይ ኣርባዕተ እናተቐያየሩ፣ ነቶም ዕብይ ዝበሉ ድማ ክልተ ሰባት እናተቐያየሩ ክምህሩ። ስለዚ ክንደይ የድልዩና? ካብ 15 ንላዕሊ መምሃራን። ሓደ ግዜ ኣብ ሶዶሬ ዝበሃል ኣብ ኢትዮጵያ ዘሎ መሐንበስ ዘሎ ቦታ ከይድና ሲ ሓንቲ ሰበይቲ ዝል ኢላ ኣብዚ ማይ ኣትያ። ንባዕላ ማይ ኣይትፈቱን እያ፣ ንባዕላ ማይ ድማ ኣዝዩ ዘፍርሓ። ድሓር ምስ ክንሓታ ከለና ንምንታይ ከም ዝኣተወት ትፈልጡ? ምክንያቱ ውላዳ፣ ንእሽተይ ውላዳ ሸተት ኢሉ ስለ ዝኣተወ። ውላዳ ካብ ኣተዋ ግን ምንም በቃ ዳይቭ ጌራ ኣትያ፣ ኣትያ። ኣሕዋተይ፣ ናይ ሞትን ህይወትን ጉዳይ ከም ምዃኑ ናይ ደቅና እንድሕር ርድኣና ኣሎ፣ ክትኣትዉ እዚ ራእይ እዚ ከሕልፈልኩም ደስ ይብለኒ። ምክንያቱ ደቅና ይጠፍኡ ኣለዉ። እዚ ኩሉ ሰብ ይብሎ እዩ፣ ደቅና፣ ደቅና ንብል ኢና። ዓባይ ሕቶ ደላትኒ፣ ንሕና ግና እንታይ ንገብር ኣለና? ስለዚ ንስኻ ወይ ንስኺ ሲ እንታይ ትገብር ኣለኺ? ኣነ እንታይ ትገብር ኣለኹ ክብል ሓንሳብ ደስ ይብለኒ። ካብ ምዝራብ ሓሊፍና፣ ፍልጠት ምፍላጥና ጥራይ ሓሊፍናስ እንገብሮ ተግባር ክህልወና ምእንቲ። ዝውሃብ ብዙሕ ምኽንያታት ኣሎ። ቋንቋ ይበሃል፣ ምስ ቆልዑ ህያብያ ኣይኮነን፣ ዓቕሊ የብለይን። እዚ ኩሉ ምኽንያት እዩ ድመስለኒ። ንኣብነት ዶ ክንዛረብ፣ ገና ፕሮግራም ክንጅምር ከለና ቤተ ክርስቲያን ኩሉ ሰብ ክሰብኽ ይኽእል ድዩ? እወ ይኽእል። ኩሉ ሰብ ክዝምር ይኽእል ዶ? እወ ይኽእል። ምክንያቱ ክንጅምር ከለና እከለ በጃኻ ጽባሕ ምርሕና ተባሂልና ንመርሕ ነርና። እከለ ድማ ጽባሕ ክሰብኽ ዶ ተባሂልና ኢና ስብከት ንወሃብ ነርና። እዚ ማለት ኩላትና ሰበኽቲ ኮንና ኣይነበርና። ህያብ ናይ ምምሃር ኣለና ኣይኮንኩን ዝብል ዘለኹ። ግና በዓል ህያብ ክሳዕ ዝመጽእ ግን ከምታ ሰበይቲ ዳይቭ ኢን ክንገብር ግና ንኽእል ኢና። ንኽእል ኢና። ምክንያቱ ኩሉ ከገልግል ይኽእል እዩ። ግዜ ይሓልፍ ኣሎ። ደቅና ድማ ከይንስእኖም፣ ምክንያቱ ይዓብዩ ኣለዉ። ቅድሚ ገለ ዓመት ንእሽተይ ቆልዓ ኢልካ ሓቂፍካያ ዝነበርካ ቁሩብ ጽኒሕካ ድሕሪ 5 ዓመት፣ 10 ዓመት ዓብዩ ትሪኦ። ድሕሪ ቁሩብ ጽንሕ ምስ በልና ድሕሪ 10 ከም ብሓድሽ ዓመት ካልእ ሰብ ኮይኑ ዝጸንሓና። ስለዚ ብንኣሽትኦም ከለዉ ክንሰርሖ ዘለና ንስራሕ። እምበኣር ሓደራ ክብለን ዝደሊ ሓሳባት ኣለዋኒ። እታ ናይ መጀመርያ እዛ ዝብላ ዘለኹ እየ። ከነገልግል ንተስእ። ኣሕዋተየ፣ ክልምነኩም እደሊ ኣለኹ። ብድድ በሉ፣ ተስኡ፣ ብትኽእልዎ ግበሩ። እቲ ቋንቋ ጸገም ኣይኮነን፣ ራእይ እዩ፣ እቲ ልቢ እዩ። ምናልባት ገሌና ኣገልግሎት ዓጽዮምና ንብል ንኸውን ኣብ ቤተ ክርስቲያን። ኣገልግሎት ይኸልኡና ኣለዉ ንብል ሰባት ኣሎና። እቲ ኣገልግሎት ንብሎ ዘለና እቲ ናይ ፑልፒት ገለ እዩ። ንሱ ንግደፎ፣ ኣብኡ ኣይንበኣስ። እንሀለ ከመይ ዝበለ ኣገልግሎት፣ ነቲ ሙሉእ ሰብ ምግልጋል ከተገልግሉ ዕድመኩም ኣለኹ። ካልኣይቲ ሓደራ ክብላ ዝደሊ ነገር ኣሎ ንቤተ ክርስቲያን፣ ምእመናን ቤተ ክርስቲያን፣ መራሕቲ ቤተ ክርስቲያን፣ ነቶም ክሳዕ ሕጂ ዝምህሩ ዘለዉ ኣሕዋት ኣመስግንዎም፣ ኣበራትዕዎም፣ የቐኒልና በልዎም፣ ባርኽዎም። እንታይ ድዩ ድኸውን? ወላ እቲ ጽቡቕ ዝሰርሕ ጸንሕ እሞ ገለ ነገር ንድሕር ተጋጊ ወይ ገለ ነገር ንድሕር ተሰሚዑ ሽዑ ኩሉ ናብኡ ኡይ ንብል። ቅድሚኡ ግና ምናልባት ኣይመስገናዮን። ምናልባት ንደቀይ ስለ ተዕብየለይ ዘለኻ ሲ የመስግነካ ኣለኹ። ኣሕዋተየ፣ እዚኣ ስእሊ ከም ትርእይዋ ዘለኹም ንእሽተይ ፕላክ ዝኾነት ነገር፣ ንእሽተይ ስእሊ። ብዙሕ ደይኮነ ንእሽተይ ካርድ ተጻሒፋ እግዚኣብሔር ኣምላኽ ይባርኽኪ፣ እግዚኣብሔር ኣምላኽ ይባርኽካ ምባል ዓቢ ጥበብ ዶ ኣይኮነን? ስለዚ ነቶም ዝምህሩ ዘለዉ ምእንቲ ክቕጽሉ ከተባብዑ ብንኽእሎ ነገር ክንሕግዘኩም ኢና፣ ኣብ የማንኩም ኣለና ክንብሎም፣ ሓደ የቐንየልና ክንብሎም ኣዝዩ ድላይ ሓደራ ክብሎ ደሊ። እታ ሳልሰይቲ ድማ ሓደራ ክብላ ዝደሊ እዚኣ እያ። ኣኼባታት የድልየና እዩ። ቀጻሊ ኣኼባታት የድልየና እዩ። ኣኼባ መን? መራሕቲ ቤተ ክርስቲያን ምስ መማህራን፣ ሽማግሌታት ኣጆኹም ድዮም ክብልዎም፣ እንታይ ክንሕግዘኩም ድዮም ክብልዎም፣ ከመይ ይኸደልኩም ኣሎ ድዩ ክብልዎም፣ ኩሉ ሳዕ ርክብ ክገብሩ ዓብዪ ነገር እዩ። መማህራን ድማ ምስ ወለዲ፣ ናይ ወለዲ ኣኼባ ኣዝዩ ኣገዳሲ እዩ። ደቅኻ ድኣክል ሂብካሲ ስቕ ኢልካ ኣይድቀስን እዩ። እንታይ ይመሃሩ ኣለዉ ደቂ? ከመይ ኣሎ? ከመይ ይኸዱ ኣለዉ? እዚ ደኣ PTO ድበሃል ከማን ኣሎ ኣብ ቤት ትምህርትታት፣ ሓቀይ? Parent Teacher Organization እንድዩ ድበሃል። እዚ Parent Teacher Organization መማህራንን ካብቶም ወለዲ ድማ ወኪላት ኮይኖም ዝራኸብሉ ይገብሩ። ስለዚ PTO ዝበሃል ኣብ ቤት ትምህርቲ ካብ ሃለዉ ንሕና እውን ከም ዘድልየና፣ እቲ ዝመሃርዎ እውን ምፍላጥ ከም ዘድልየና እዚ ሓደራ ክብል እደሊ። እንታይ ይመሃሩ ኣለዉ? መን እዩ ዝምህሮም ዘሎ? እንታይ ከ ይመሃሩ ኩሉ ሳዕ? ካልእ እግዚኣብሔር ረዲኡና ክሳዕ ሕጂ ካብ ብዙሕ ሓደጋታት ተቖጢብና ኣለና። እግዚኣብሔር ይመስገን። እቲ ግን ስቕ ኢልና ሸለል ክንብሎ ግቡእ ኣይኮነን። ቆልዑ ወፂኦም ክኸድሉ ዝኽእሉ ቦታታት ኣሎ እሞ ድሕልው የለን። መምሃራን ምሂሮም ምስ ወድኡ ድሕሪኡ ከይዶም ወለዲ ኣይቅበሉን። ወይ ክመፁ ከለዉ ዝቕበሎም የለን፣ ድፈራረም ነገር የለን፣ ድውሰድ ነገር። ከይጠፍኡና፣ ኣብ ማኪና ከይኣትዉ፣ ከይስረቑ፣ ገለ ሓደጋ እውን እንተጋጠሞም ኣቐዲምና ተዳሊና ደይንጸንሓሉ ቦታታት ብዙሕ እዩ። ንኣብነት ገለ ሓደጋ እንተወሪዱሲ መን ሓኪም ኣሎና? መን ነርስ ኣላ? ኣበይ ኣሎ ፈርስት ኤይድ ኪት እንብለሉ ነገራት ክህልወና ኣዝዩ ድላይ እዩ። ነዛ ትምህርቲ እዚኣ ብሓንቲ ጥቕሲ ክውድኣ ደስ ይብለኒ። እዛ ጥቕሲ እዚኣ ድማ ናይ ሙሴ ታሪኽ እያ። ጓል ፈርዖን ድማ ነዚ ህፃን እዚ ወሲድኪ ኣጥብውለይ፣ ኣነ ኸዓ ዓስቢ ክህበኪ እየ በለታ ይብል ነደ ሙሴ። ኣደ እናጠበበትሲ ትኽፈለሉ ግዜ እዩ ነይሩ። ደስ ይብል። እታ ሰበይቲ ድማ ነቲ ህፃን ወሲዳ ኣጥበወቶ። ኣደ ሙሴ ተጥብዎ ጀሚራ። እቲ ህፃን ከኣ ዓበየ። ናብ ጓል ፈርዖን እውን ኣምጽኣቶ። ወዳ ድማ ኾነ። ካብ ማይ ኣውፅኤዮ ኢላ ስሙ ሙሴ ኣውፅኣትሉ። ኮነ ድማ በቲ ምን መዓልታት እቲኣተን ሙሴ ምስ ዓበየ ካብ ኣሕዋቱ ወፂኡ እቲ ብርቱዕ ጻዕሮም ረኣየ። ኣሕዋቱ፣ ግብፃዊ ሰብኣይ ድማ ንእብራዊ ሰብኣይ ካብቶም ኣሕዋቱ ክወቕዖ ረኣየ እናበለ ኣሕዋቱ እናበለ ይኸይድ ኣሎ። ሙሴ ንንእሽተይ እዋን እያ ኣዲኡ ሒዛቶ። ኣብታ ዝነበረት ሓጻር እዋን ግን ኣብ ማእኸል ግብፂ እብራዊ ዝኾነ ሰብኣይ ኣውፅያ። እዚኣ እያ እታ ትምህርተይ። ኩሉ ናይ ግብፂ ሲስተም እዩ። ኣዕሩኽቱ ግብፃውያን እዮም። ዝመሃሮ እሞ ድማ ናይ ግብፂ ግብፂ ጥራይ ዘይኮነስ ኣብቲ ቤት ፈርዖን ውሽጢ ተተኺሉ ኣብ ዝነበረሉ ዝዓበየሉ ግዜ መጀመርያ እናጥበወት ግን ክሳዕ ንእሽተይ ዓመታት ክንደይ ምዃኑ ኣይፈልጥን። ኣብ ውሽጡ ግን እብራዊ ጌራ ዘውፃቶ ሰበይቲ ነይራ። እንታይ ንማለት እየ ዝዛረብ ዘለኹ? እቲ ግዜ ኣዝዩ ክፉእ እዩ። እቲ ግዜ ካብ መጠን ላዕሊ ክፉእ እዩ። ኣብቲ ክፉእ ዘሎ ግና ካልእ እናጸለዎም ከሎ ደቅና፣ ንሕና ግና ናይ እግዚኣብሔር ዝኾነ ቆልዓ ከነውፅእ ንኽእል ኢና። እወ፣ እቲ ግዜ ሕማቕ እዩ። ቤተ ክርስቲያናትና ዝገርም ቆልዓ ካብኡ ከውፅኣ ይኽእላ እየን። ሓደ ኣይኮነን። ብምሉኦም እቶም ቆልዑ ናይ እግዚኣብሔር ክገብሮም ይኽእል እንተ ደኣ ተዳልየን፣ ድሕር ሰሪዕናሉ። ካብ ላዕሊ ዱብ ዝብል ኣይኮነን። እዚ ሙሴ፣ ሙሴ ክኸውን ኣሕዋቱ ምዃኖም ክርድኦ ዝገበረት ኣደ ነይራ እምበር ስቕ ኢሉ ድመፀ ኣይኮነን። ስለዚ ስቕ ኢሉ ክመፅእ ኣይክእልን እዩ። ዝስራሕ ነገር ኣለዎ። ኣሕዋተይ፣ ሓቢርና ንስራሕ፣ ደቅና ይጠፍኡና ኣለዉ። ስለዚ ቤተ ክርስቲያናት ኮንፈረንስ ንቆልዑ ኢለን ከዳልዋ ሓደራ እብል ኣለኹ። ወፃኢታት ንቆልዑ ኢለን ከዳልዋ ሓደራ እብል ኣለኹ። ብርግጽ ድማ ካብቲ ብትግርኛ ካብ ዝግበር ኮንፈረንስ ንላዕሊ ነቲ ፍርቂ ሰብ ዘይኮነስ ነቲ ሙሉእ ሰብ ቦታ መእከቢ ንዕኦም ዝምችእ ዝሰማምዖም ክገብራ ሓደራ እብል ኣለኹ። ኣገልገልቲ ክትወፁ ሓደራ እብል ኣለኹ። እግዚኣብሔር ድማ ከዕውተና እዩ። እግዚኣብሔር ይባርኽኩም።